ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ መንግስቲ ፈደራል ኢትዮጵያ ኣብ ትግራይ ዝረአ ዘሎ ጥሜት ደው ንምባል ሓገዛት ክገብር ብግዜያዊ ፕሬዚደንት ክልል ትግራይ ሕቶ ምቕራቡን፣ ትግራይ ናይ 5 ቢልዮን ብር ልቓሕ ምሕታታን፣ ሓንቲ ካብ ዓበይቲ መራኽብ ኢትዮጵያ ዝኾነት መርከብ ኣሶሳ ናብ ወደብ ባጽዕ ኤርትራ ኣምሪሓ ምህላዋ ምግላጹ፣ ብተጣባቒ ሰብኣዊ መሰላት ኣብ ክልል ኣምሓራ ተኣሲሮም ኣለዉ ናይ ዝተባህሉ ተጋሩ ብዝምልከት ሰበ ስልጣን እቲ ክልል መልሲ ምሃቦምን፣ ኣብ የመን ዝርከብ ዕጡቕ ጉጅለ ሑቲ ሕጂ እውን ኣብ ቀይሕ ባሕሪ መጥቃዕቲ ምቕጻሉን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ፕሬዚደንት ግዜያዊ ምምሕዳር ክልል ትግራይ ጌታቸው ረዳ፣ መንግስቲ ፈደራልን ማሕበረሰብ ዓለምን ኣብ ክልል ትግራይ ንዝረአ ዘሎ ድርቂ ደው ንምባል ኢዶም ክዝርግሑ ሕቶ ኣቕሪቡ። ጌታቸው ረዳ ኣብ ማሕበራዊ ገጻት ኣብ ዘውፅኦ መግለጺ፣ ኣብ ክልልና ዘጋጠመ ድርቂ ኣብ ኣዝዩ ከቢድ ደረጃ በጺሑ ኣሎ ክብል እዩ ገሊጹ። ኣብ ትግራይ ጥሜትን ሞትን ይመላለስ ኣሎ ዝበለ እቲ ፕሬዚደንት፣ ድሕሪ 1977 እቲ ዝኸፍአ ድርቂ ኣጋጢሙ ከም ዘሎ እዩ ገሊጹ። ጌታቸው ረዳ ወሲኹ፣ ኣብዚ ሕጂ እዋን ኣብ ትግራይ ዝረአ ዘሎ ድርቂ ዓብዪ ሓደጋ ከስዕብ ከም ዝኽእል እዩ ተዛሪቡ። ብሰንኪ ዝነበረ ኲናት ምሕማቕ ቁጠባ ትግራይ ነቲ ዘሎ ኩነታት ኣጋዲድዎ ከም ዘሎ ዝገለጸ እቲ ግዜያዊ ፕሬዚደንት፣ ዕንወት ትካላት ጥዕናን ምዝንባል ሚልዮናት ነበርቲ እቲ ክልልን ንህዝቢ ንዓብዪ ጸገም ከም ዝቃላዕ ከም ዝገበሮ ክዛረብ እንከሎ፣ ስለዚ ግዜያዊ ምምሕዳር ክልል ትግራይ፣ መንግስቲ ፈደራልን ማሕበረሰብ ዓለምን ነቲ ኣብ ትግራይ ኣጋጢሙ ዘሎ ጥሜትን ሞትን ንምእላይ ሕጋውን ሞራላውን ግዴታኦም ክፍጽሙ ይጽውዕ ኣሎ እዩ ኢሉ። ጥሜት ስቕ ዝበለ ቀታሊ ኣጽዋር እዩ ዝበለ ጌታቸው ረዳ፣ መንግስቲ ፈደራልን ማሕበረሰብ ዓለምን ነዚ ቀታሊ ኣጽዋር ንምጥፋእ እጃሞም ክፍጽሙ እዩ ተዛሪቡ። ሕጂ ድማ ነቲ ዝመጽእ ሰብኣዊ ቅልውላው ደው ንምባል እጃሞም ክገብሩ ይግባእ እውን ኢሉ። እቲ ፕሬዚደንት ብተወሳኺ ኣብ ዝሃቦ መግለጺ፣ ማእከላይ መንግስትን ካልኦት ኣካላትን ብቕልጡፍ መልሲ ክህቡ ከም ዘለዎም ኣስሚሩሉ። ጌታቸው ረዳ ትጽቢት ዝግበረሉ ዝናብ ዘይምህላው፣ ለበዳ ዕስለ ኣንበጣ፣ ንዝተወሰነ እዋን ሰብኣዊ ሓገዝ ምቁራጽ፣ ገለ ምኽንያታት ናይቲ ሕጂ ዘሎ ሰብኣዊ ቅልውላው ምዃኑ ክጠቅስ እንከሎ፣ እቲ ንሱ ዝመርሖ ግዜያዊ ምምሕዳር ነዚ ሰብኣዊ ቅልውላው ንምእላይ እጃሙ ይገብር ከም ዘሎ ገሊጹ ኣሎ። እንተኾነ ግን እቲ ኩነታት ልዕሊ ዓቕሚ ግዜያዊ ምምሕዳር ክልል ትግራይ ምዃኑ እውን ሓቢሩ። ግዜያዊ ምምሕዳር ክልል ትግራይ ካብ ዝወሰዶም ሓደ ስጉምታት ነቲ ሰብኣዊ ቅልውላው ንምግታእ 50 ሚልዮን ብር ምምዳብ ምዃኑ ዝጠቐሰ ጌታቸው ረዳ፣ እዚ መጠን ገንዘብ ብመንጽር እቲ ጸገም ንእሽተይ ምዃኑ እዩ ገሊጹ። እዚ ከምዚ ኢሉ እንከሎ ድማ ሓንቲ ኣዲስ ስታንዳርድ እትበሃል ኢትዮጵያዊት ማዕከን ዘርጊሓታ ኣብ ዘላ ዜና፣ ብጌታቸው ረዳ ዝምራሕ ግዜያዊ ምምሕዳር ክልል ትግራይ ንመምሃራን መባእታን ካልኣይን ደረጃ ኣብያተ ትምህርቲ ከምኡ ድማ ደሞዝ ሰራሕተኛታት መንግስቲ ንኽኸፍል ተጸጊሙ ዘሎ ግዜያዊ ምምሕዳር ክልል ትግራይ ደገፍ ንክኾኖ 5 ቢልዮን ብር ልቓሕ ካብ መንግስቲ ፈደራል ሓቲቱ ከም ዘሎ ገሊጻ። ሓላፊት ፋይናንስን ምንቅስቓስ ሃፍትን ትግራይ ምሕረት በየነ ምስዛ ማዕከን ኣብ ዘካየደቶ ቃለ መሕትት፣ ስምምዕ ሰላም ፕሪቶርያ ብዘቐመጦ መሰረት ባጀት እቲ ክልል ኣብ ምክፍፋሉ መንግስቲ ፈደራል ምቁጽጻር ከም ዝገብር ክትገልጽ እንከላ፣ ኣብ ናይ ሎሚ ዓመት ባጀት ድማ ናይ 2.6 ቢልዮን ብር ዋሕዲ ከም ዝነበረን፣ እዚ ዋሕዲ ከኣ ወርሓዊ ናይ 300 ሚልዮን ብር ሕጽረት ባጀት ከም ዘስዓበ እያ ገሊጻ። ብሰንኪ እዚ ፋይናንሳዊ ሕጽረት ግዜያዊ ምምሕዳር 5 ቢልዮን ብር ልቓሕ ክሓትት ተገዲዱ ኣሎ ክትብል እውን ገሊጻ ኣላ። ኣብ ትግራይ ኣብ ዝተፈላለዩ ትካላት መንግስቲ ዝሰርሑ ሰራሕተኛታት መንግስቲ ንገለ እዋን ዝተቋረጸ ደሞዞም ክወሃቦም ክሓቱ ዝጸንሑ ኮይኖም፣ ኣብዚ ዝሓለፈ ሰሙን ድማ 33 መምሃራን ኣብያተ ትምህርቲ ግዜያዊ ምምሕዳር ደሞዞም ክቕርብ ብዘይምኽኣሉ ተቃውሞኦም ንምስማዕ ናይ ምምሃር ሓላፍነቶም ደው ኣቢሎም ነይሮም እዮም። ሓንቲ ካብ ዝዓበያ ናይ ጽዕነት ናይ ንግዲ መራኽብ ኢትዮጵያ ዝኾነት መርከብ ኣሶሳ ናብ ኤርትራ ወደብ ባጽዕ ኣምሪሓ ምህላዋ ተገሊጹ። ብመሰረት ሓደ ኣብ ምክትታል መራኽብ ንግዲ ዝነጥፍ ቨሰል ፋይንደር ዝበሃል መርበብ ሓበሬታ ዘርጊሕዎ ዘሎ ሓበሬታ፣ ዋንነት ኢትዮጵያ ዝኾነት መርከብ ኣሶሳ ካብ ወደብ ጅቡቲ ድሕሪ ምብጋሳ ናብ ኤርትራ ወደብ ባጽዕ ተምርሕ ምህላዋ እዩ ገሊጹ። መርከብ ኣሶሳ ሓንቲ ካብ ዝዓበያ መራኽብ ኢትዮጵያ ኮይና፣ እታ መርከብ ቅድሚ 11 ዓመት ኣብ 2012 እያ ተሰሪሓ። ኣብዚ ዝሓለፈ 11 ዓመታት ድማ ኣብ ኤስያ ናብ ከም ሃገራት ቻይናን ስዑዲ ዓረብን፣ ኣብ ኤውሮጳ ናብ ከም ቱርኪ፣ ኣብ ኣፍሪቃ ድማ ናብ ከም ጅቡትን ግብጽን ብምምላስ ሓንቲ ካብተን ኢትዮጵያ ሰደድን ኣታውን እተመላልሰለን መርከብ ኮይና እያ ጸኒሓ። ሕጂ ድማ እዛ መርከብ ብዕለት 27 ናይዚ ወርሒ ካብ ወደብ ጅቡቲ ተበጊሳ፣ ሎሚ ዕለት 29 ድሕሪ ቀትሪ ናብ ወደብ ባጽዕ ክትኣቱ ትጽቢት ከም ዝግበረላ እዚ ብዛዕባ እዛ መርከብ ሓበሬታ ዘርጊሑ ዘሎ መርበብ ገሊጹ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝሓለፈ ወርሒ 10 ብዛዕባ ድልየት ባሕርን ወደብን ሃገሩ ኣመልኪቱ ሂቡ ኣብ ዝነበረ መግለጺ፣ ንኢትዮጵያ ኣፍ ደገ ባሕሪ ምርካብ ናይ ህልውና ሕቶ ኢሉ ክዛረብ ተሰሚዑ ብምንባሩ፣ ብወገን እታ ሕጂ መርከብ ኣሶሳ ተኣትዋ ዘላ ኤርትራ፣ ከምኡ ድማ ጅቡትን ሶማልን ናይ ተቃውሞ መልሲ ክወሃቦ እንከሎ፣ ኣሜሪካ፣ ብሪጣንያን ሕብረት ኤውሮጳን ድማ ልኡላውነትን ግዝኣታዊ ሓድነትን ክኽበር ጻውዒታት ከቕርባ ተሰሚዐን ነይረን እየን። ሕጂ ድማ ሓንቲ ካብ ዓበይቲ መራኽብ ኢትዮጵያ ዝኾነት መርከብ ኣሶሳ ካብታ ብእትውንኖ ኣፍ ደገ ባሕሪ ሰደድ ኢትዮጵያ ዝወጻላ ሃገረ ጅቡቲ ተበጊሳ ናብ ባጽዕ ኣምሪሓ እያ ዘላ። ኣብ ኢትዮጵያ ኣብ ክልል ኣምሓራ ልዕሊ 100 ተወለድቲ ትግራይ እሱራት ከም ዘለዉ ንዝሓበረ ሂዩማን ራይት ፈርስት ዝተባህለ ትካል፣ ክልል ኣምሓራ ዝፈልጦም 20 ጥራይ ምዃኖም ናይቲ ክልል ቤት ጽሕፈት ፍትሒ ምክትል ሓላፊ ገበናዊ ጉዳያት ዶክተር ኣያለው ኣባተ ቢሻው ንድምፂ ኣሜሪካ ሓቢሩ። ዶክተር ኣያለው ወሲኹ፣ ናይቶም 12 ሰባት ክሲ ኣብ ዘየለውሉ ይረአ ስለ ዝነበረ መዝገቦም ከም ዝተዓጽወን እቶም ዝተረፉ ሸሞንተ ድማ ካብ ቤት ማእሰርቲ ወጻኢ ኮይኖም ጉዳዮም ይከታተሉ ከም ዘለውን ብምግላጽ፣ ሕጂ ኣብ ማእሰርቲ ዝርከቡ ተወለድቲ ትግራይ ተኸሰስቲ ከም ዘይብሎም ሓቢሩ። ናይቶም 20 ሰባት ክሲ ብመሰረት ስምምዕ ፕሪቶርያ ስለምንታይ ከም ዘይተቋረጸ ኣብ ዝተሓተተሉ እዋን ድማ፣ ፈራሚ እቲ ስምምዕ ዝኾነ ፈደራል መንግስቲ ነቲ ሕቶ ከም ዘየቕርበሎም ብምሕባር፣ ንሱ ምስ ዝፍጸም ግን ክሶም ክለዓል ምዃኑ ኣብሪሁ። ሂዩማን ራይት ፈርስት ዝበሃል ተጣባቒ ሰብኣዊ መሰላት ዝኾነ ኢትዮጵያዊ ትካል ብወገኑ፣ ኣብ ካልኦት ሓሙሽተ መዛግብቲ ብርክት ዝበሉ ተኸሰስቲ ከም ዘለዉ ብምግላጽ፣ ኣብ ክልል ኣምሓራ ተኣሲሮም ዝነበሩ ካልኦት 60 ተወላዶ ትግራይ ደሃዮም ከም ዘይብሉ እዩ ሓቢሩ። ዶክተር ኣያለው ግን እቲ ሓበሬታ ዝተማልአ ዘይምዃኑ እዩ ዝምጉት። ብዛዕባ እዚ ጉዳይ ካብ ሚኒስትሪ ፍትሒ ርእይቶ ንምርካብ ዝተገብረ ጻዕሪ ከም ዘይሰመረ እዛ ማዕከን ጽሒፋ ኣላ። ብኢራን ዝድገፍ ኣብ የመን ዝርከብ ዕጡቕ ጉጅለ ሑቲ ኣብ ልዕሊ እስራኤል ጸቕጢ ንምግባር ዝዓለመ ተደጋጋሚ መጥቃዕቲ ኣብ ዘካይደሉ ዘሎ እዋን፣ ንወደባዊት ከተማ ኢላት ናይ እስራኤል ናይ ድሮን መጥቃዕቲ ከም ዝገበረ ሓቢሩ። ብጀካ እዚ ኣብ ቀይሕ ባሕሪ ንዝርከባ ንግዳውያን መራኽብ ዕላማ ብምግባር መጥቃዕቲ ሰብ ኣልቦ ነፈርቲ ይቕጽሎ ምህላው እዩ ገሊጹ። ወሃቢ ቃል እቲ ወተሃደራዊ ጉጅለ ዝኾነ ያሕያ ሳርዕ ብሰሉስ ኣብ ዝሃቦ መግለጺ፣ ኣብ ልዕሊ ኢላትን ኣብ ቀይሕ ባሕሪ ኣብ እትርከብ መርከብ MSC ዩናይትድን ድሕሪ ዝተገብረላ ሰለስተ ጻውዒት ምንጻጋ ሚሳይላት ከም ዝወንጨፈ ሓቢሩ። ኩባንያ መራኽብ MSC ሜዲቴርያን ብዝሃቦ ሓበሬታ መሰረት፣ ሑቲ ካብ ወደብ ንጉስ ዓብደላ ስዑድ ዓረብ ናብ ካራቺ ፓኪስታን ትጓዓዝ ኣብ ዝነበረት MSC ዩናይትድ ዝተባህለት መርከቡ ብሰሉስ 26 ታሕሳስ መጥቃዕቲ ከም ዘካየደ፣ እንተኾነ ግን ሰራሕተኛታት እታ መርከብ ዝኾነ ሓደጋ ከም ዘይወረዶም ኣፍሊጡ ኣሎ። እቲ ኩባንያ መራኽብ ገምጋም የካይድ ከም ዘሎ ብምግላጽ፣ ነቲ ብኣሜሪካ ዝምራሕ ብቀይሕ ባሕሪ ንዝጓዓዛ ንግዳውያን መራኽብ ካብ መጥቃዕቲ ዕጡቓት ሑቲ ንምክልኻል ዝዓለመ ሓድሽ ሓይሊ ዕማም ባሕሪ ጸብጻብ ከም ዘቕረበ ኣፍሊጡ። ስርሒታት ንግዲ ባሕሪ ዓባይ ብሪጣንያ ትማሊ ሰሉስ ኣብ ዝሃቦ መግለጺ እውን፣ እቲ ፍጻመ ካብ ወደብ ሑደይዳ የመን ኣስታት 111 ኪሎ ሜተር ከም ዘጋጠመ ገሊጹ እዩ። ብኻልእ ወገን ድማ ሰራዊት ኣሜሪካ ብሰሉስ 26 ታሕሳስ ከም ዝሓበርዎ፣ ሑቲ ኣብ ደቡባዊ ቀይሕ ባሕሪ ናብ ዝርከባ መራኽብ ዝተኮሶ 12 ድሮናት፣ ሰለስተ ጸረ መራኽብ ባለስቲክ ሚሳይልን ክልተ ናይ መሬት ኣጥቃዕቲ ክሩዝ ሚሳይላትን ከም ዘውደቐ ገሊጹ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።